ቦርጭን እናውጣ የሚዳረጉን ምግቦች እስኪ እንመልከት። ድንች ቦርጭ አያወጣም፣ ቺፕስ ግን ቦርጭ ያወጣል። ዳቦ ቦርጭ አያወጣም፣ የተጠበሰ ዳቦ ወይም ፓስቲ ግን ቦርጭ ያወጣል። እንጀራ ቦርጭ አያወጣም፣ እንጀራ ዘይት በበዛበት ወጥ ግን ቦርጭ ያወጣል። አያችሁ፣ አንድ ምግብ በራሱ የሰውነታችሁን የስብ መጠን ከፍ አያደርገው። ነገር ግን የዛ ምግብ አበሳሰል የሚገባበት ዘይትና የዛ ምግብ መጠን ለቦርጫችሁ ወይም ደግሞ የሰውነት የስብ መጠናችሁ መጨመር ተጠያቂ ነው። ስለዚህ ቦርጫችሁ መቀነስ የምትፈልጉ ከሆነ አንድ ምግብ ሙሉ ለሙሉ ማስወገድ ሳይሆን የምታበስሉበትን መንገድና መጠኑን ማስተካከል ነው ማለት ነው። እንደ አይነት ጠቃሚ መረጃዎቹ ላይ እንዲደርሳችሁ ፈልጉ ከሆነ ፎሎ በማድረግ ማዕድ ኒውትሪሽን መቀላቀል ትችላላችሁ። ማዕድ ኒውትሪሽን የአሸናፊዎች ገበታ። እቲ ቪድዮ ሰሚዕኩም አይኹም ምናልባት ተምሓርኛ ንዘይርድኦም ሰባት ተምሓርኛ እንታይ እዩ ዝብል ዘሎ ድንሽ እንድሕር ትበልዑ ኮይንኩም ቦርጭ ኣይተውፅኡን፣ ችፕስ እንድሕር በሊዑኹም ግን ብዘይቲ ስለ ዝቕሎ ቦርጭ ተውፅኡኹም፣ እንጀራ እንተበሊዑኹም ቦርጭ ኣይተውፅኡን፣ እንጀራ ብፀብሒ ጌርኩም እንድሕር በሊዑኹም ግን ቦርጭ ተውፅኡኹም ምክንያቱ እቲ ፀብሒ ብዘይቲ ስለ ትሰርሕዎ እዩ ዝብል። ሕዚ እዚ ኮምፕሊትሊ ሃስቲ ጀነራላይዜሽን እዩ። ሃስቲ ጀነራላይዜሽን ይበሃል። ሳምታይምስ ሳይንስስ ሃስቲ ጀነራላይዜሽን ሎንግ እዋን ተጠቒሞም እዮም ዝኮስጋዕ ዝኾነ ምዕራፍ ላ ከይዲ እዩ፣ ግን ትክክለኛ ኣስታይ ኣይኮነን። መጀመርያ ሓደ ሰብ ቦርጭ ዘውፅእን ዘየውፅእን እንጀራ ስለ ዝበልዐ ባኒ ስለ ዝበልዐ ቢራ ስለ ዝሰተየ ወይ ገለ ኣይኮነን። ናይቲ ሰውነት ናይ ባዕሉ ሜታቦሊዝም ሲስተም ናይ ባዕሉ ናይ ምቅፃል ዓቕሚ ማለት ሰውነቱስ ኣትሬስት ኮነ ብስራሕ ናይ ምቅፃል ዓቕሚ ብጣዕሚ ይተፈላለዩ ሲልካ ጀነራሊ ከምዚ ዝበሃል ኣይኮነን። ሶ መጀመርያ ንስኻትኩም ትብርጩ ናይቲ ብርጩን ክትፈልጡ ሲ ሰውነትኩም ኣብ መዓልቲ ሲ ኣብ ሓንቲ መዓልቲ ሓንቲ ሰውነትኩም ክንደይ ናይ ምቅፃል ዓቕሚ ኣለዋ። ምክንያቱ ሰባት ተፈላለየ ኮምፖዚሽን ወይ ተፈላለየ ኬሚስትሪ ዝህልወና ገለገሊና ብዙሕ ጨዋዳ ኣለና፣ ስራሕና ናይ ጉልበት ስራሕ እዩ። ስለዚ ከምዚኦም ዝበሉ ሰባት ኣይክብርጩን እዮም። ተመሳሳሊ ዓይነት ሰባት እንድሕር ስርሖም ናይ ኦፊስ ስራሕ ኮይኑ ግን ምብራጮም ኣይተርፍን ማለት እዩ። ስለዚ ኣነ እስኹም ትብርጩን ደይትብርጩን ኣብ ክልተ ነገር እዩ ዝምርኮስ። ሻታት ባኒ ጣፍ ገለ ምናምን ብምልኦም ስርናያት 12% ፕሮቲን ጥራሕ ኢና ንረክብ። እቲ ሓደ ሰውነትኩም ኣብ ሓደ መዓልቲ ኣብ ሬስ ክትኮን ከላ ኣብ ዕረፍቲ ክትኮን ከላ ሙሉእ ኣብ ዕረፍቲ ክትኮን ከላ ክንደይ ዝኣክል ኢነርጂ ናይ ምቅፃል ዓቕሚ ኣለዋ ትፈልጡ። ካልኣይ ንስኻትኩም ኣብ መዓልቲ ክንደይ ምግቢ ክንደይ ካሎሪ ምግቢ ትምገቡ። ሕዚ ኣብ ዓድና ተለመደ ምሳሕ ቁርሲ ድራር ኣሎ ተወሳኺ ኣሎ ከም ዘለዎ ኮይኑ እዚኦም ኣሎ። ስለዚ እዘን ሰለስተ ናይ ምግቢ ሰዓት ክድመረ ከለዋ ክንደይ ካሎሪ ይኾና። ሰውነትኩም ኣብ ዕረፍቲ ናይ ምቅፃል ዓቕሚ ክንደይ እያ። ካብኡ ንስኹም ስራሕኩም ናይ ጉልበት እንድሕር ኮይኑ ወይ እውን ጅም ትሰርሑ እንድሕር ኮይንኩም እቲ ዝለዓለ ክተቃፅልዎ ትኽእሉ ካብ 20-30% እዩ። በቃ ካብ ቶታል ሰውነትኩም ተቃፅሎ ሲ ብስራሕ ካብ 20-30% ላዕለ ተቃፅሉ። ስለዚ እቲ 70-80% ኢነርጂ ሰውነትኩም ባዕላይ ተቃፅሉ፣ ንስኻትኩም ምን ከይፈለጥኩም ማለት እዩ። ስለዚ ክትምግብዎም ዝግብአኩም ነገራት ንሓደ ሰውነትኩም ፈሊጥኩምን ጥራሕ ክኾን ከሉ እዩ። ከምዚኦም ዓይነት ከምዚ ንገብር ኢና በለን ነብፂና ኣይትታለሉ። you should know the chemistry. it's simple በቃ ብጣዕሚ ቀሊል። ሰውነትኩም ትልክዕዎ ክንደይ ናይ ምቅፃል ዓቕሚ ኣለኩም፣ ክንደይ ጨዋዳ ኣለኩም፣ ክንደይ ሰውሒ ኣለኩም፣ ሰብ ስብሒ ናበይ ክተብልዎ ደልይኹም፣ ጨዋዳኹም ናበይ ሓፍ ክተብልዎ ደልይኹም። እዚኣ ምፍላጥ ካሊእ ምንም የብሉ። ብተለምዶ ንሕና ሓበሻ ባኒ ሕምባሻ እንጀራ ኢና ንበልዕ። እዞም ዘራእቲ እዚኦም ኣብ 75 ስጋዕ 60 ኣብ ዘለዎ ሬንጅ ፐርሰንተጅ ካርቦሃይድሬት እዩ ዘለዎ። ስለዚ እዚኦም ምግብታት እዚኦም ጥራሕ ንበልዕ እንድሕር ኮይና ብበዝሒ ካርቦሃይድሬት ዘለዎ ምግብታት ኢና ንበልዕ ማለት እዩ። ኣብ ፖስታተይ ክትረኽቦ ትኽእሉ ኢኹም ሽኮር ናብ ስብሒ ይቕየር እዩ። ኣብ ሰውነትና ምስ ኣተየ ሽኮር ናብ ስብሒ ይቕየር ኤክስፔክት ዘይግበር ነገር እዩ። ግን ብተፈጥሮ ሰውነትና ግን ናይ ፈጥሮ ሰውነትና ፕሮሰስ ግን ሽኮር ናብ ስብሒ ይቕይሮ እዩ።
سو أو سونتنا زول سبحي سبحي كم مبلع طرح زي يكون الشكر كم مبلع ونيز متص مالتي